Amin. Haleluya. Mazmur 131. Nuhu bahwa ada hadiran bagus di senai di mengkubur zinti alis acaknya ma'arun zakar sesuatu dari apa berhatan hiwat nazar alam nanti apakah sesuatu haleluya. Amin. Haleluya. መዝሙር ቤትን ሰላሳና አርባዕተን አትም ብለይቲ ኣብ ቤተ እግዚአብሔር ትቆሙ እቦም ባሮት እግዚአብሔር ባርኩ አዳውኩም ናብ መቅደሱ አልዕሉ እግዚአብሔር ከዓ ባርኮ ሰማይ ምድርን ዝገበረ እግዚአብሔር ካብ ጽዮን ይባረክካ አሜን። Amin. Haleluya. Mungkin salah satu Arwana Babilon Pamana Nasion Zakat Nabakena Songkotana Atak Azul Balat Sabana Amsmaruna Naimazmur Alat Kabana Bayi Amsakitna Ada Mazmur Sion Zahurna Namalu Nubus Damana Mega Namo Mazmur Ramadana Mazmur Jerusalem Teresekis Yamani Ibetas Tazay Zakir di Yerusalem Ka'ahlo Ka'abasay Tazay Gayas Nahasya Nahabi Tabar Bugzaliyat Natamahulus Sa Nasar Ta'ahas Pazmaru Yaki Edom Ma'an Yerusalem Zakro Atau Ta'an Zulur Babilon Nazgabratna
terjadi muslim sangat itu apa itu cukup muslim di luar. هللويا مثل سلاسة شمتين كل الدين مسلم عملت مسلم حزن الكعرة كله كعب إلى يوم بسم الله سكاب لك سكين بسم كون سلام مكاني لك سوى كل ما أنت من لسكال لي أتبعها من نفسها وأتبعها ويتها كل مساتين على أفكار سنهم كمسؤول غاية كل زيادة أبي يوم دعوة أجل زيادة كل زيادة ربنا من كابو إلى اليوم نحن مكرقان تبركو إسراء كوكاي إسرائيل كدبني إيدكا أقرأ صلاة تسبح يمانتي كون تدخل الذي بيتها سنقل على الأكبر عبارة أدوكا أي تدركو هللويا Amin. Hallelujah. Mazmur ini kenal anak Bitai la'awa lahu kita misalnya wa'atahu lahu berdinsai sambal lahu salatai yakini hakamatan na'ali ilai kama so'ad misyatikun bitai na'atai kakidwa lalu kegana bereha lahu Sebagai terkait dengan kega bersih, lebih nafas yang belum, namun aku belum ada yukaan zikir isu saya itu kalau dikena berkayu itu kalau tom begadang sadamu ala diterangkan sama itu kan kisah dengan diri dalam hasan hasan tanahmu apa sih terjadi Bukzari Witai Aina Bapaknya Abang Kalau Nafsi Allah Abdul Saudulai Basawadian Amasan Tala Babatin Kalwani Anak Mahal Kolus Basian Amasawadi Amudu Hallelujah Hallelujah Saya nak belajar وهي فسيأوشي سبحانه بالدجال لا دين أبي ما نقول النية بفت النية اليوم وبيسا نفسي تزيد الليل وجاء بين وحده sama kobi aku beri awal milih ham. Usuma kara eden okmo awal di sima. Belum ni okmo hatu tian nanti. Senta hamasus bulan sekar masuk asa ayah. Naik kedua ham datang kebuli yo haleluya. Hallelujah Mazmur 22 Hallelujah نفسي زيادة رامسي ذلك له زيادة كمسك مقصد له نعم لغيكم سافن يتفرد زي قالوا بسويت وكلكم فاسوس بيت من معتديا أكنا ويتف أملاك يكون زرد وتصفى زيادة أملاك زغبر سنسيو سماء مدرين بحر نعوذ لكل زغبر الحقي تعزل عالم زكلهم من طاعات فتحزن تعلم تمنيات الجراد ومستقيم Jadian pusat fatwa, jadian anturat raftan, jadian sudah yakun jadian misalkan ifkrom, jadian sedatnya ta tiaqbaw jadian zakhraman mabadatan aliyam magadasi angana itawaw ya jadian nazal ala min al-bisqat ya amlaki yaqulu ladayna bisan haleluya Amin haleluya mazmur ikmal manfaatkan haleluya Allah mazmur mudah senang Primo Islana Ibuka Ziawian Yerusalem Hanis Nusudula Israel Kebalo Lupom Tasawri Kuis Nausalom Iben Toh Iwat Larkam Babismo Misamio Waitana Abi Aini Mutri Istu'an Wasani Ziawian Hidup Kom Hidup Kom
ረሲአን ገና ምድር የወቅዎ እግዚአብሔር በመምሳው ዘምሩሉ ንአምላኽና ውዳሴ መሰንቆ ዘምሩሉ ነጥብ ሰማያት በደመና ዘወልብል ምድሪ ዝናብ ዘላሉ ናባኽራን ጻዕሪ ዘበቁል ነጥብ እንስሳን ዝምህረሉ ዳዊት ጥዋፋትን ዝምግብ ዘምሩሉ ንዓይ ፈረስ ኣይብሎን ካዕበር ሰብ ኣይሕጐስን እግዚአብሔር በቶም ዝቐርብዎ ንፀጉኡ ዝፅበይ ይሕጐስ ሃርሃር መዓጽኺ ኣጽኒዑ ንደቅኺ ኣብ ማእከል ባሪኽ ቆሚሙ ወኢየሩሳሌም ንእግዚአብሔር ኣመስግኒ ወፅዮን ንኣምላኽ ወድሲ ወሰናትኪ ሰላም ይገብር ንስፍስናይ የጽበኪ እዛ ኣዶና ምድሪ ይሰድድ ቃሉ ኣቅፍ ይጐይ ነበረ ከም ጸምሪ ይህብ ንኣስሕኻ ንሓሙሽቲ ይውጥኖ ንበረቁ ከም ርፋሕ ይድርብዮ ኣብ ቅድሙ ርቐመን ይቐውሙ ኣብ ይሰድድ እሞ የምቕሆ ንፋስየን ትስሞ መያት ይወሕዙ ቃሉ የያዕቆብ ስርዓታቱን ፍርዳቱን እስራኤል ነገረ ካልኦት ኣሕዛብ ከቶ ከምዛ ይገበረሎም ፍርድታት ኣይፈለጡን ሃሌሉያ ሃሌሉያ እግዚአብሔር በሰማያት ኣብ ኣርያም ኣመስግንዎ ብዘለኹ ሰራዊት ኣመስግንዎ ሃይማኖትን ኣመስግንዎ ኣኽቡራት ከዋክብቲ ኣመስግንዎ ናይ ሰማይ ሰማያት ኣብ ልዕሊ ሰማያት ዘለኹ ማያት ኣመስግንዎ ኣዝዩ ተፈጢሮም እዮም እግዚአብሔር ይመስገን ዘለዓለም ዓለም ኣቆሞ ዘይሓልፍ ፍቅርኻ እግዚአብሔር ካብ ምድሪ ኣመስግንዎ ዘመናት ባሕሪ ኣብ በረድነት ሕትያን ግና ካልኦት ብስደት ቦላን ምኽራንን ጎረባብትን ኩሎም በረይቲ ኣዋም መጻእታት ሰላመቱን ነፈርቲ ኣዕዋፍ ነገሥታት ምድርን ኩሎም ኣሕዛብ ታቱን ፈለጥ ምድርን ኣጓዝን ወራዝትን ዓበይቲ ምስ ንኣሽቱ ልዑል እዩ ግርምኡ ኣብ ልዕሊ ሰማያትን ምድርን እይዎ ስም እግዚአብሔር የመስግንዎ ሕዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል ንዝቐርበ ህዝቢ የመስግንዎ ኣሎ ሃሌሉያ ወንጌል ሉቃስ ምዕራፍ 2 ካብ ቁጥር 5 ካብ 32 እነሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ዝጻድቕ ኣብ ዝፈርቕ ዝጽንዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ እቲ ምስ እግዚአብሔር ከይረኣይ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ መንፈስ ከዓ ናብ ቤተ መቅደስ መጸ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ውስጡ ኣብ ኢዱ ሓቆፎ ኣምላኽ እውን እናበለ ኣመስገነ ጎይታዬ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ሓንቃዓይተይ ካብ ረኣያስ እጅ ከምቲ ዘረባኻ መሪኻ ብሰላም ከፋኑ ይቃበለ ምስጋና እግዚአብሔር አምላክ ይሁን አሜን ክርስቶስ አምላክና ምስጋናን መንፈስ ቅዱስን ለምን ኩሉ ሰዓት እንሰግድ ካለና አሜን እነሆ ከሁሉ ተራራ ቆም ዳንኤል ለኩም አመጋይ ዘዓለም ዕድሜ ሁነኔን ፍርድን ብቁዕ ስለዝኾነ ብብዝሒ ኃጢአተይ ተልዕድን ትቀጥን ኣለኹ እንከ ነፍሴ ገና መሬት ለብኻኻሎ ዝተነስሒ ምክንያቱ መሬት ኣብ መቃብራ የብሉሰኒ ሞት ከዓ ዝዝክር ይግበር ኣኻህነ እውን ዘመስግነ የግበር እሞ ኣብ ፍቃስ ትህቢተን ስኢኺ ናብ መድኃኒት ብንስሓ ወኣምላኸይ መሓረንን ኣድሕነን እናበልኩ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን ሰብ ዘይብላ ዝኾነ ምክንያት መሃለው ግን እዩ ናኸ ትፅኢብ ዝኾነ ተግባራት ሓቀኛ ፈላሊ ኣብ ዓራት ሓልያት ተሰጢሕኺ ኣብቲ ሸለልተኛ መዳዕን ስራኺ ትህብዮ መልሲ ኦ ክርስቶስ ኣምላኸይ እቲ ኣዝዩ ዘፍረ መንበር ፍርድኻ እስብል እቲ ዘለኣለማዊ ፍርድኻ ፍርዳ እቲ መለኮታዊ ነጸብራቕ ብርሃንካ እንቀጥቅጥ ኣለኹ
ንሱም ብምስሓብ ሓላፍ ደቂ ሰተተኹ ኣብ ህይወተይም ዘይትኩስ ዝኾንኩ ናይቲ ተቐባሊ ማለት ኣብነት ብምውሳድ ኣብ ልበይም ናመቃዕኹ ኣምላኽ ነገበለኒ እሞ ይቀረበለይ ይብል ኣለኹ ወይ ብስዓሚ ዘለዓለም ኣለ ንጽሕቲ ድንግል ናብ ባልያ ክትወቱ ጽራር ድሌት ክዘርግሒ ነቲ ኣብ ህሊናይ ከም ማዕበል ዘማጠልኩ ሓሳባት ካብ ያልፈቕዮ ነቲ ሓመምቲ ነፍሰይ ፈንትነት ኣዝዩ ሃለዋታት ጠፊእዋ ኣለዎ ናብ ጸሎትን ምምባሕን ኣበግስያ ምክንያቱ ምስለይ ከኣሊትን ምሕረት ልምን ኣላይታን ደሚኺ ሓደ ፈልፋል ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ጎይታ በዛሊት እዚኣ ንዓሞ ዘይኃጢኣት ክንሓድር ሓለወና ኣምላኽ ኣቦታትና ንስኻ ምልኽኻ በረኸትካ ኣዝዩ ዝሕዩ ቅዱስ ስምካውን ዘለዓለም ክብሪ ዝመልኦ እዩ ኣሜን ወጎይታ ከምቲ ኣባኻ ተወኪልና ዘለና ምሕረትካ ክንትኹነልና ሓንቲ ኩሉ ንዓባይ ጽበያ ኣለዋ ንሳ ከዓ ኣብ እዋን መልበትህቦ ኣምላኽናን መድሓኒናን ተስፋ ኩላ ወሰናት ንትስምዓና ወጎይታ ንስኻ ኢኻ ካብ ዝዓልየት ዘለዓለም ተንሕነና ተቕበልና ኣሜን ወጎይታ ብሩኺኻ ሓክነትካ ረዳእኒ ወጎይታ ብሩኻ መኽብርኻ ብራህለይ ወጎይታ ምሕረትካ ንዘለዓለም ይንበር ወጎይታ ንዓይ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትጸገኒ ወጎይታዬ ንዓኻ በድለ እዮም መሓረንን ነፍሰይ ኣድህና እናበልኩ እጽልእ ኣለኹ ወጎይታዬ ኣባኻ ተወኪለ ለኹሙ ኣድህነኒ ቃልካ ክገብር ከዓ መሃረኒ ንስኻ መሃረኒ ንስኻ ኣምላኸይ ፈልፋል ህይወት ኢኻ ብርሃንካ ድማ ኢና ብርሃን ንርኢ ምሕረትካ ናብ ተቕበልኩኻ ክብርኻ ከዓ ናብ ቅንዓት ልቢ ትምጻእ ጸጋ በረኸትን ምስጋናን ብሓቅነትካ እዩ ቅድሚ ዓለም ዝነበርካ ንዘለዓለም እትነብር ዘለኻ ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ለምን ኩሉ ሰዓት ንዘለዓለም ዓለም ኣሜን ወጎይታ በኣኻ ምእማንን ንስምካ ምዝማረ ሰናይ እዩ እሞ ምሕረትካ ኣብፀት ጽባሕ ሓቅነትካ ድማ ለይተለይቲ እረንቱ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ረገጸ መሰጥ ምእንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልቲ ካብ ሙታን ዝተንስአ ምስጋና ናብ ሰማያት ኣብ የማናቱ ዝተቐመጠ ንሕያዋንን ንሙታንን ንፈርድ ከም ሓድሽ መሲሑ ወጎይታ መሐረና ምስጋና ንዓቦን ወልድን መንፈስ ቅዱስን ለኩሉ ሰዓት ዘለዓለም ኣሜን ወስሉስ ቅዱስ መሐረና ወስሉስ ቅዱስ መሐረና ወጎይታ ወጎይታ ውሶ ወጎይታ ተመዝበቱ ወላትና وقد كل حكاية وقيتا بدأ معنا بالنسبة لنا እንትና ለና ከመስገን ከአባት በረና ሰናትን አባና ምስጋና ለቅድስት ድንግል ማርያም በወልድ ስም የተጸጋ ሁሉ ጊዜ ድንግል ዝሆን ወላዲተ አምላክ አደ ክርስቶስ ሰላም አለክ እንተ ኃጢአትና ካልገድልና ፍቁር ወድከ ጸሎት ማድረግና ሐቀኛ ብርሃን ኢየሱስ ክርስቶስ አምላክና ዘወለድክና ቅድስት ድንግል ሰላም አለክ ኃጢአታችን ሐዲሩ ምሕረትና ጎይታ ለምንና ወቅድስት ድንግል ማርያም ወላዲተ አምላክ ለክ ሰጥምንተ አማላሊትና ወድከ ኢየሱስ ክርስቶስ ወልደት ኃጢአትና ጽንዑና ለምንና ወነ ሐቅም ቅድስት ድንግል ሰላም አለክ ማርያም ለክና ዘወለድክና መክሊት ዓለትና ሳንታና በርበርኪ
يكون أنا حوالات مبسوط سمعت أعلم سألت سمعان حتى أنا بيت تحدث ولو بس نسأل وبيتا محلنا وبيتا محلنا وبيتا باركنا آمين. Ada berita Yesus Kristus kita terus bermanas dalam bagaimana haknya Tuhan berfirman pada mulut Mustafa belum istilah dari kenal beliau sama dengan istilah dari tentang kesehatan anak terus tapi di sini kemarin sekali besar زمن الانحراف لا يوصل سعادة لا تتقبل ولا تتقبل هذا سعادتي كم سعادة أشعر سيئة فمدان تكون تسأل بما نعلم أمرنا أكشنا نستمو تأتايو bukan koin zukana harap selesai ada wujud sedang berkenan بلاد تناغيرته على كل سكولتنا حوالي قبائل كم تقص بالدرسنا فكان المسلسلات كم تتبدلنا مسائل مدان زل على المسلسل هو الإسلام في ناس اللي فعلت حدا قلنا لا يشعرون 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 Terus እግዚአብሔር ጌታ ሰራዊት ሰማያትን ምድርን በብርሃን ልብስና በአንዴን ሆኑ ሁሉ መለክ እግዚአብሔር አቦ መሐልና ወጎኛ ሰራዊት አምላክ ኃያላን ምስጋናሁ ምክንያቱ ኣብ ጊዜ ሽግርናን ጭንቀትናን ሙዚቃ ማረግ የብልናን አምላክ አባናትን በደልናን ቅሬታን ምሕረትን በደልናን እድልየትናን ዝገበርናዮ ምክላትን ዘይላትን ሰራሕናዮ ዙሩን ጉሁድን ዝኾነ ሃገራትና እንድት ልዕሌና ስምነት ክሽ መልካም ወይዳ ቀረበለና ወይዳ ከምሕረታ እምበር ከም ተግባርና ኣይሆን ወዓት ገበለና ምስጋና መዚና መጽልይ
Sabun menjadi ajaran sebuah kualitas. Sehingga seperti mereka semua jadi bisa beliau setiap sebagai afatuan dari Yesus. Ini sahaja menurut Ubaida Azamat Al-Bindha Tabarak Hasan Kudu Wasatna Hatana Yerusalem Rahmat Rasul sudah sebutkan dan kata Arabana Amla salam kepada salam kita halamna Azza Naik kasih jana Kullu Cinkan Sabaran Tufatin Tufatana salam kedua naka Salam Malaka Akalna Sagan Berayan Nafkar Sabzuhan Adu Dekha Buzanan Amna Madhan Yesus Tubuh Musul Kibrin Budas yang berman Leka Ada Zuhan Rohani buat manfaat kudusan Bismillah ibn Baraka Hajjin Zal Alam Alam نفس وقف ساعات زلة صلاة وبيتا محلنا محلت كاول أمزحنا وعن نفس وقف ساعات زين سمعنا بدين بقبلس بدل كاول سنة أملاقنا محلنا وتعبس زمنة سنات ملأها لقرون ثمان زوال دمائم حتى تنعتاكم هذا الصلاة من يسوي واتنا برمت زيت اللي يرجع تسفى سمايات كرو كلما بدنا تتقدم وبيتا تسعدي أنا كل سعادات لما أنا نتقبل واتنا كان عنا تزاد عمل بربنا بس نودش كان صواتنا من ستميتنا مسلم الأمامنا فوق حتياتنا حدا قلنا كل فوق حزن سكات أنا اللي هو نعمكم عقب بسان ملاك الحمد لله ناولات الناس بنتغنى كان ناولات البنات كان مرح بنتينا تزين المرزوج سنة تتكعب الصحة لنا مسخة العالم بالرقاء آمين ربنا سكايك الناس يا تجرنا ربنا بدلنا حسنا لنا بسم حيك العالم لكن بسبب حسنا jadi cepat kita sengaja afatu Yesus ayo bodi tuan obaita berat kami lelah faturan tangga sekarang maaf nafsna yakun zadana maratan saat ahyun natai jelas obaita aku sudah buana dalam kehidupan Membenana memberikan salam bertegaknya rohat kesok Berislah kamu aku Tuhan sederhana Abahab zona legend sama ada amat sawur hati tergesen Isra kami ibzi'adiyah amlahna nisraha Arifah
زعلم زي تبلت بكسر أنا غنمت رياض كاسنات من عن عليها وصعب سنات كابل يبغى من عن تنسى كتر كما معرض كل سنة من بما كان ظهر الحياة على كلام أسانا لمسس ومن كل ساعة من العالم شاركني تون وأبشر بيت نبرة لنا بملائكة درش aku dapat kanan seraya kanan sekarang sentan bermain terabad sekarang senai cana berna tabanna nabzen cana karena kami das karena kami bah nafsنا kami hajat mutadun salat kullu rahmat alam jasmarha samba akhad lahana hawlana wa hadu dgham sunna man kanan sa'atan وزل كلام كل ساعة زل على العالم آمين أنت سلاسيك أنت سلاسيك أنت سلاسيك أنت هلاويك
ዮርዳኖስ
ورشي ورجنيلاتي ورفسا ورتاسيباتي اسمما ملاكي تلنجلناتي هاكليتي تاتي إتي تلوي تملنيات مبسسك تملعويات ومن السماء وهتم لملايك
ዝኣክና ስናራ ሓሳብና ዘለና ዝወለድና የሞን ኣወድቶም ኣልካ ካ ቀዲስ ኣበድና ቅድስት ዘማሪ ናብ መላእክቲ ንወና ከምትናወርያ ዝበሃልካዮም ኣብ ሰማያት ብላቦና እንደበና
ባርክ የሀብትን ሥጋውን አክብሪ ዘለዓለም ይነግር መሐረን ክብሩን ጻድቅን ሕይወትን ነው ዝረግሕን ዘዘርግሕን ዘብዝ ፍጽሞ ዘለዓለም ይነግር
زورها سلمات كنا ركبنا كان نزل كنا سراها تتبات وفين تسمس ودهر حقاي زي ما قال اسكار زاسكار ما سبتا تفنت تفر لها يا متوقع توجه يا ويتا انت تنهنا برد كان اسمنا كان
ስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ይብዕኩም ከመ ያምስኩም ለሆም ቦታትን አዴታትን ኣሕዋትን ሓትን ኣብዘዝ ዘለኹም ንኹምኩም ምሳና ናብ ጸሎት ዓብይኩምና ዝጸናሕኩም ኩልኹም ከመይ ቀኒኹም ከመይ ኣለኹም ሰላም እግዚአብሔር ኣምላኽና ኣብዘዝ ዘለኹሞ ንዓኻትኩም ይኹን። እግዚአብሔር ሰናይ ስለዝኾነ እግዚአብሔር ድማ ጥዑም ስለዝኾነ ሓንቲ ከይከፈልናላ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዛበና እዛ ዝሃበና መዓልትን ሰዓትን ድማ ብጥዕና ሓልዩ ናብ ምስጋና ናብ ምህላው ክነቅሕ ስለ ዝገበረና እግዚአብሔር ኣምላኽና ምስጋና ይብፅሓዮ። ዘብፅሕናዮ ጸሎት ተማህለልናዮ ምህልላ ድማ ሰሚዑ ተኹልና ዝምልስ ኃጢአትና ዝድምስስ ስጋና ዝፈውስ ነዚ ብዓለምና ወሪዱ ዘሎ ሕማም ድማ ኣርሒሙ ምሕረት ጥዕና ዘምጽእ ከምኡውን ነዚ እንሪኦን እንሰምዖን ዘለና ኩናትን ውግእን ወረውግእን ድማ እግዚአብሔር ኣምላኽና ዘህድእ ዘዕርፍ ብሰላም ዝቕይር ይግበረና። ቀድማቢልና ወንጌል ማቴዎስ ምዕራፍ 16 ካብ ፍቕዲ 24 ክሳብ ፍጻሜ ኣንቢበ ነይረ። ምናልባት ደዊኹም ዝኣተኹም ከይትህልዉ ተመሊሰ ከምጎየ እኡ ኢየሱስ ደቀ መዛሙርቱ በሎም ህይወቱ ፈተና ዝደሊ ኸጥፋ እዩ። ግን ህይወቱ እንታይ ዝጥፋእኻ ክረኽባ እዩ እሞ ክስዕበኒ ዝፈቱ ተብሎ ህይወቱ ቀቢጹ መስቀሉ ኣልዒሉ ሰዓበኒ። ሰብከ ኩሉ ዓለም ነቢሑስ ነፍሱ እንተኣጥፈ እንታይ ጥቕሙ? ወይስ ሰብ በጃ ነፍሱ እንታይ ክህብ እዩ? ወዲ ሰብ ብኽብሩ ኣቦኡ ምስ መላእኽቱ ክመጽእ እዩ እሞ ሽዑ ንነፍሱ ከፍ ከከም ግብሩ ክህቦ እዩ። ካብዞም ኣብዚ ኣደው ኢሎም ዘለዉ ንወዲ ሰብ ብመንግሥቱ ክመጽእ ከሎ ክሳዕ ዝርእዎ ንሞት ከቶ ከም ዘይጠምዋ ከም ዘለዉ ብሓቂ ይብለኩም ኣለኹ። ሰማይ ምድርን ክሓልፍ እዩ ቃለይ ግና ክሓልፍ ንበለኩ ደቀ መዛሙርቱ ተቓሉ እግዚአብሔር ኣምላኽና ሕጂ እውን ምስጋና ይብፅሓዮ። ከም ፍቓድ እግዚአብሔር ኣምላኽና እምበኣር ዘር ዋሂባና ዘላ ጊዜ ኣብዛ ዘበናያ ቁጥሪ 26 ንሰብከ ንዓለም ረቢሑስ ነፍሱ እንተኣጥፍአ እንታይ ይጠቕሞ ዝብል ክንርኢ ኢና እሞ ንዓይ ንዝዛረብ እግዚአብሔር ኣምላኽና ብኡ ዝገልጽ ንዓና ድማ ኃጢአትና ቀስቂሱ ኣብ ንስሓ ዘቕርብ ቃሉ ንኸንንከንን
ንኸምሄድ እትሰምዑ እግዚአብሔር ናይ መንፈስ ኣእዛንኩም ክኸፍት ሰናይ ፍቃዱ ይኹነልና። ንሰብከ ኩሉ ዓለም ረቢሑስ ነብሱ እንተኣጥፈአ እንታይ ይጠቕሞ? ቃል እዚ እዋንቲ ደቀ መዛሙርቲኡ ወድማ ነቲ ሽዑም ዝነበሩ ዝብኢ ተዛሪብዎም ለሙድና ኣምላኽና ንዓይ ንዓኹ ዝዛረበና ዘሎ ንደቀ መዛሙርት በሎም ብህይወቱ ቀድምና ዝደሊ ከጥፋእ እዩ። እቲ ንህይወቱ እንታይ ዘጥፋእ ከዓ ክረኽባ እዩ እሞ ክስዕበኒ ዝፈቱ እንተሎ ህይወቱ ቀቢጹ መስቀሉ ኣልዒሉ ይስዓበኒ። ክርስቶስ ክንስዕብ ክርስቶስ ክንክተል ደቀ መዛሙርቲ ክርስቶስ ክንከውን ኣገልገልቲ ክርስቶስ ክንከውን ተደኣ ኮይኑ ህይወትካ ምቕባጽ ኣሎ፣ መስቀልካ ኣልዒልካ ድማ ደድሕሪኡ ምስዓብ ኣሎ። ፍርሒ ብኸይብሉኒ ስክፍታ መስቀልካ ኣልዒልካ ጎይታ ብስዕቦ ህይወትካ ምትካውን ንጎይታ ብስዕቦ ኣይትኽእልን ኢኻ። ንጎይታ ምስዕቦ እንተደኣ ኮንካ መስቀሉ ኣልዒልካ ክትክተሎ እንተደኣ ኮንካ ህይወትካ ክትቀብጽ እንተደኣ ኮንካ ድማ ኩሉ ረብሓ ዘብዓለ እዚኣ ሓዲግካ ኩሉ ረብሓ ዝዓለም እዚኣ ድማ ንድሕሪት ገዲፍካ እዩ እሞ እንታይ እዩ ዝብል ዘሎ ንሰብከ ኩሉ ዓለም ረቢሑ ነብሱ እንተኣጥፈአ እንታይ ይጠቕሞ? እና ደቂ ሰባት ኣብዚ ምድሪ ከለና ኩሉ ረቢሕና ኩሉ ሕጅና ኩሉ መሊእና ኩሉ ተቆጻጽርና ኩሉ ገዚእና ነፍስና ተኣጥፋእና ግና መክሰብ ረብሓ ዘይኮነስ ክሳራ እዩ። ህይወት ዘይኮነስ ሞት እዩ። ክብረት ዘይኮ ድማ ውድቀት ወይ ድማ ውርደት እዩ። ስለዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሰብከ ኩሉ ዓለም ረቢሑ ነፍሱ እንተኣጥፍአስ እንታይ ይጠቕሞ? ምኽንያቱ እቲ ኩሉ ናይዚ ዓለም እዚኣ ረብሓ ናይዚ ዓለም እዚኣ መክሰብ ናይዚ ዓለም እዚኣ ጠቕሚ ድማ ንኽንደል እዩ ወይ ድማ ክሳዕ መዓሲ እንተደኣይና ኣብ መዝሙር ዳዊት መዝሙር 9 ቁፅሪ 10 እንታይ እዩ ዝብለና? መዓልታት ዓመታትና 70 ዓመት እንተበዝሐ ከዓ 80 ዓመት እዩ። መዓልታት ዓመታትና 70 ዓመት እንተበዝሐ ከዓ 80 እዩ። እዘን 70 ወይ እውን 80 ዓመት ወይ እንተረኺብና እየን ኢና ኣብዚ ግዜ እዚ 70-80 ዝገብር ዳርጋ ደሊኻ እትረኽቡ እዩ። ድሓንውን 70-80 እንተገበርና እሞ ናይዚ ዓለም እዚኣ ኩሉ ረብሓኣ ናይ 70 ናይ 80 ትኹን ኣብ 70 ኣብ 80 ድማ ዘብቅዕ እንተደኣ ኮይኑ ነዚ ቃል እዚ እምበኣር ጎይታ ዝብለና ዘሎ ሎሚ ከመ ዝተባህበሉ ይግባአና።
نفسنا انت عاطفينا بنفسي انت زينا أملاكنا زفت نفسي انت زينياتنا أين أنا عبد سبعة عمد ونكو أمام الله تعتقد عنا الله مركب الله مسعان الله حباس الله محزان ول الله يسبك كل علم ربيح وسط نفسه انت عطفه انت يطمو نفسنا كل ربيحنا نفسنا تدفعنا تبحرنا مالتنا دومي مسحلو العلنا دعوه كنسعد كواتنا لما كنكبس يجبعنا أبوتا أجيتا أحوات أحد ويتا زمتلنا ويتا أمستل تسألنا ويتا لما دموز أفسسلنا سبوء وسلنا نرى حاز علم زيان نتعمز علم زيان زي كونست تايدا لنفسنا ربحا بل إذا علم إذا أدعمهم يتزفت على ويتا يتزفت على أملاكوا زي كونت وريا وانس قدما يملكتو لكتي وانس عرف لته ترى عسر شوعتن كم زبلنا كله بتعب على مزلو فتوت سجان فتوت عينتن نبرد تقبيتن إذي كاب علم يمبر كاب عبوس أيقنن علم تحلفيا فتوت أخا اتنفقت أملاك زقبقنا نزل علم ينبر وريا وانس كله بتعب علم ذل فتوت سجان فتوت عينتن نبرت تقبيتن إذي كاب علم يمبر كاب عبوس أيقنن لنا أما كله بذات يعلم زيها فتوة سجان فتوة عينتن نربحنا انتخسرنا كل ما ملو انتلنا إذي كاب علم يمبر كاب عبوس أيقنن لنا اتناي أبو أي حلفني اتناي أبو أي سعرني اتناي أبو أي أفرني اتناي أبو دنا نبزيو أي تمام ناي عالم فتوة ناي عينتي فتوة نبرت زعلم زعاقن انت عقلنا له عالم تحلف فتوة يبنى له عالم تحلف فتوة اتنفع أملاك زقبر بنا نزل عالم ينبر أبوتك أبيتك أحوات أحد سبكان والعالم ربيحوس نفسه اتعطفه انتاي يطمو نايز عالم ربحان حوالي وهنس انت إذلنا ذلو كله بتعب علم ذلوسي فتوة سجان فتوة عينتي نبرة عبيتي إذا كنت ما كاب عالم بر كاب البوي ودن عالمين فتوة عندما كحالفين نفعل أملا زقبر بنا نزل عالم ينبر فمن بعد نفسنا حتكفر ربح نفسي كل وقنا هبوتنا كمهن فقالتي أملا نا كنقبر مو نزل عالم دما
ክርስቶስ ተስቅልና እዩ መስቀሉ ተጸየና እንድሕር ድማ እንተደኣ ተኸቲልና ብፍቓድ ኣምላኽ ንገብር ኣለና ዘለዓለም ድማ ምስ ኣምላኽና ምንባር እዩ ማለት ረብሓ ስጋ ዘይኮነስ ረብሓ ነፍሲ ኣቐዲምና ኣለና ማለት እዩ። ቀዲሙ መዝሙር ዳዊት መዝሙር 84 ዕቅዲ 10 ድማ ከም ዝብለና ኣብ ሽሲ ሓንቲ መዓልቲ ኣብ ኣጸድካ ተሓይሽ እያ እሞ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሕሸኒ ንኣምላኽ ይኹን። ካብ ሽግሲ ሓንቲ መዓልቲ ካብ 1000 ዓመት ወይ ድማ ካብ 1000 ዝኾነ ኣብ ድንኳን ረሲኣን ካብ ምንባርሲ ሓንቲ መዓልቲ ኣብ ቤት ኣምላኸይ ሓላው ደገ ምዃን ምክንያቱ እቲ 1000 ኣብ መንበር ረሲኣን ኣብ ድንኳን ረሲኣን ምንባር ኩሉ እንታይ እዩ ረብሓ ስጋ ረብሓ ስጋ ስለ ዝኾነ ድማ ንገሲ ነተን ዝተዋህባን ዕድመ ኣብዚ ዓለም ጥራሕ ከምቲ ቀዲምና ዝብልናዮ 70 80 ናይ ወዲ ሰብ ዕድመ ተባሂለን እሞ ካብ 1000 ሓንቲ መዓልቲ ኣብ ኣጸድካ ተሓይሽ እያ እሞ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ኣብ ድንኳን ቤት ኣይኮነን እውን ዝብል ኣብ ቤት ረሲኣን እውን ኣይኮነን ዝብል ዘሎ ቤት ሲነብር ከማን ድንኳን እዩ ዝብል ዘሎ ድንኳን እንታይ እዩ ቴንዳ በመብዚ ተኺካዮ ጽባሕ ድማ ተላዒሉ ዝኸይድ እሞ ኣብ ድንኳን ረሲኣን 1000 ካብ ምንባርሲ ሓንቲ መዓልቲ ሓላው ደገ ቤት ኣምላኸይ ምዃን ይሕሸኒ። ኣቦታት ኣዴታት ኣሕዋት ኣሓት እዚ ቅደም ተኸተል ዘሎ ቃላት ከነስተብህለሉ እሞ ምስቲ ዝሓዝናዮ ኣርእስቲ ድማ ሰብ ከም ዘለዓለም ረቢሑስ ነብሱ እንተኣጥፍአ እንታይ ይጥሙ ሓንቲ መዓልቲ ዋላ ትኹን ሓላው ደገ ኣምላኸይ ምዃን ይሕሸኒ። ምክንያቱ እዚ ረብሓ ምንታይ እዩ? ረብሓ ነብሲ ጥበበኛ ሰሎሞን ኣብ መጽሓፍ መክብብ ምዕራፍ 2 ቁጥሪ 22 23 ከም ዝብለና ሰብ በታሕቲ ፀሓይ ዝፀዓረሉን ልቡ ዝህወኸሉን ኩሉ እንታይ ይረብሑ ኩለን መዓልታቱ ስቃይ እየን ዕየቡ ባህር እዩ ለይቱካ ልቡ ኣይዕረፍን እዚ እውን እንታይ ኢልዎ ከንትነት ጽቡቕ ምሉ ሰብ በታሕቲ ፀሓይ ዘሎ ዝፀዓረሉን ልቡ ዝህወኸሉን ኩሉስ እንታይ ይረብሑ ብላሉ ኩለን መዓልታቱ ድማ ስቃይ እየን ዕየኡ ድማ ጓሂ ለይቲ እውን ኣይዕረፍን ይብሉ ለይቲ ድማ ለይቲ እኳ ልቡ ኣይዕረፍን እዚ ኩሉ እንታይ ኢልዎ ከንቱ እዩ መሳርስና ዝኸይድ እዩ ሰብከ ብዘለዓለም ረቢሑስ ነብሱ እንታጥፍአ እንታይ ይጠቕሞ ናይ ሰሎሞን ኩሉ ሰምዕናዮ ኣብቲ ፀሓይ ዘሎ ዝፀዓርካሉ ልብካ ትህወካሉ ኩሉስ እንታይ ረብሓ ይብሉ መዓልታቱ ናይ ስቃይ ዕየኡ ናይ ጓሂ ለይቲ እውን እንታይ ልብካ ዘይትዕርፈሉ ኩሉ ናይ ከንቱነት ከንቱ እዩ እሞ ኣቦታት ኣዴታት ኣሕዋት ኣሓት ሰብከ ዘለዓለም ረቢሑ ነብሱ እንተኣጥፍአ እንታይ ይጠቕሞ ወይ ሰብ ገዛ ነብሱ
እንታይ زمش بلا بويتا تعيو ودسا خبر أبو مشال أبو كما تيما شؤون نفسه وكاف كان قبو قبو أما ودسا لله ذكر ويتانا أسلمه ويتانا أملاكنا مدعننا يسوس كريستوس بمعاد فردي خبروا بسم الله تعجبوا كما فيهم شعودنا لنفس وكفنا كان قبلنا كهبنا أمم لومي ربحا من تاي نقدم على مغنيات الكريستوس زمن العلم أيضا لنشوف تذكروا الأول أيضا لنشوف أبقى دوز باليلا الجبهة يقدر لنا نسهل الجبهة لنا نردع الجبهة محمد طيب لنا نردع الجبهة ما محمد طيب قدم لنا أنا نسخات من كنفل جب عنا ربح نفسي كالأجن كلها سقاي كم ذلوا إخوات مقبات كم ذلوا مسألة الكون جد حريقو معالتي مسعار كم ذلنا يرد عنا الله نفس بتروحوا أي تركبنيا نفس رسالة الناس تركبنيا مو أبوها أجيتا أحوى أحب سابكا بزل على مريضو نفسه انت عارفة انت يطعم لو إنا زمسنا من أهلنا لو إنا زمسنا من لمنا عبز مدريك النبل عايز مدري زد لحد سبقلنا عبز مدري زد ما كتأمنا طرحنا لنا هو عم مدري بسلام عم مدري بفقري عم مدري بإننا غنبر صبور هنا كأن لما كأن بمهلنا عند صلتنا عند مسألة أرنا نكرسس مسعرنا بنا ربح نفسي كنركب إنا أما كل ربحنا كل ملئنا كل رزقنا كل عينا كل قناة عطاطيرنا نفسنا تتأفأ وعقا يقولون أما ربح نفسي كنقدم نفس قتلنا سلاحين ربح نفس قتلنا لما ويحسرنا نسقى عن مخبار كين ركع مخنيات نايزة بدري عمتاتنا 7 و8 تبعين أول لعني ينن እግዚአብሔር አምላክና እዘን ዝሃበና ዓድመ ረብሓ ነፍሲ ኣቐዲምና ህይወትና ኣቤትና መስቀሉ ፀይልና እንድሕር ጎይታና ክስዕብ ኣብ መገዱ ከይንእለ እግዚአብሔር ኣምላኽና ንዓይን ዓኸትኩም ናይ ጽንዓት መንፈስ ይዓድለና ተመሊሱ ክመፀና ኸሎስ ኣብቲ ንሱ ዝሓንፀፀልና መገዲ ኣብቲ ንሱ ኮነ ዝደልየልና ቦታ ኣብኡ ክንፀንሖ ድማ ኣይክንገብር ግብኣና ፃዕሪ የድልየና ድኻም የድልየና እሞ ንኹሉ ከከም ግብሩ ውህቦ ክመፅእ እሞ ንኹልና ከከም ግብርና زينا زينا نحن ما زينا كم سب زينا سب زينا كوس فكا إدمانا كايد فكا أملاك بنا نافنا زيبنا زينا لما زين استغنا أملاك يمو سبكا بزن على ربحو نفسه انت عارفه انتاي يطعمه
ፃዕርና ኩሉ ድኻምና ኩሉ ላዕልን ታሕትናን ድማ ረብሓ ነፍሲ ህይወት ምድሓን ኣብ ክርስቶስ ድማ ክቡር ዓስሊ እንቕበለሉ ክኸውን ድማ እግዚአብሔር ኣምላኽና ንኹልና ይሓግዘና ፀጉኡ የዝሓልና ስለ ቃሉ እግዚአብሔር ኣምላኽና ምስጋና ፀሓዮ ጽኒልኩም ስለ ዝሰማዕኩምኒ ኣብ ትገብርዎ ጸሎት ኩሉ ድማ እግዚአብሔር ኣምላኽና ይስማዕኩም ኣብ መወዳእታ እዚ ኩነታት ዘሎ ጸሎት ገና ዓፂና ከምኡውን ዝሓመመ ሰብ ብጸሎት ዘክርዎ ዝበሉና ኣለዉ ኩሉ ብጸሎት ክንዓፂና ስለ ኩሉ እግዚአብሔር ምስጋና ይብፅሓዮ كل عالم جديد كتب عالم اللغة كتب السكان والتعليم علم جلو ثاني دليلو هاي بنا داوي أبشر yang terjadi sungkan kita baik Allah itu misalnya lain kalian lain kalau anak-anak semua saya yang pernah asal asal sana iso kerana jadi kerja itu apa nanti kita sesuatu perlu antara mereka itu karena alam ada lelaya awal setelah kita masih awal setelah itu hasil dalam kerjanya pasti orang hasil karena kalimat anak dasar susah ada dengan dalam
ዝማሬ መላእክት ተቀበልባ ውስተምሎ ይዘምር ጸሎተ በግርማ ይጸልይ እግዚአብሔር አምላክ ሁነታት መግረም ሰማት አና ጸልና አና ከሊልና አና ለዓለምና ሆይና ጸበተሩ ዘኸበለ ድማ ትልል ስራሐት ተቀርብ አይኻሙ ጸርና ባ ሉጸርና ነባህነ ቆል
صرنا نبخنا نقول أوجئن أوجئن خفيت تدلو بالإجابة يا أكل لنا إذا مسلسل ديابو لسكو جهاز كلهم أنا بحلف نزلوا نب سلام نب زتين نب عدي كما سوء ديالي أملاخنا سقاط الكفار سقاط من ديالي أملاخنا يأكل له وأنزل إيه واتساب الدفاع إيه دم سقف إيه سلم أبصار مسبت أمر بعد ليش يتوبة وزح عليه أول مكازن وزح كل ما هذا أكمل إحنا إيش أيوة غفلتي أنا كرم لما أقول أنا مكراسة نركب كم زلنا ساعتهم كم زلنا الناس كنا كل ما حولنا بخدمه ساعتهم لنا ساعتهم لنا ساعتهم لنا لو علمنا ورجز اللحمة يا بير أملاكنا بزحنا ميات نابرا بسرحة لنا قد تجنوا فلا عمهم زخنوا حاتلوا فمزي قدام الكعي والخزر كحتم زقول لهم المعمل معنا ندكنا زحما مزي الساغي قلت كي نجنم تسفهمك تسخاصر نهي أتمنفس عدلنا أبا خازن أمتما زيادة سلام عليكم أنتم بالكامل خانا مسكين سلام عليكم المحضرنا عمم زلوا حونا ولا مدهن كلكم ماتوا يعني أملاكنا أبيكم زلوا فلت أسمعتم فلت أمامهم سقايم حنفانهم فلت خام كلهم لما بعيد ركعت سقايم أقلل وسمحلت كان أقلل نادينا بسرين المريم ملالنا نملا قرأنا كنا نبيات مريم مثل كان سمايتات نسوتايت فلينا كنتنا هوريا زمان كاي ما سمعت برابنا نبنا سوا أكلنا كاي كاسم سراتنا أدان سمايكم المعذرين التي جرانا لما نان ودنا بدنا زحلنا بدنا ناس فارنا نبدا فتنا السن حيلك من زلالنا وزيت معي نادي مستقبل من أسرار تاسع ناخذ من الإسلام إذا كنت ولا متساوس شيء كمان استفدت خبرة ومن تسجّع جاي وسقي يتناسب من فترة يسوع أنا مرت مننا أنا كأنا سرعة جدا سأسوي كذا ما أبي كنا جوالي كنا سأسوي بس وتعلم ثاني بس يسوع يوم على بس سأسوي تعالى في محل الناس بس محلنا ما في منزل بس أنت تستمع على المؤسسة ولا ستبدأ سمعت الرب ولا